ዝኸበርኩም ተዓዘብቲ፣ ንሎሚ ቀዳም 14 ግንቦት ዝተዳለወ ዕለታዊ ዜና ስፖርት እንሆ። ተስፋለም ገብረ ዮሃንስ ኣዳልይዎ ኣሎ። ኤርትራውያን ተቐዳደምቲ መርሃዊ ቅዱስ ኣብ ጂሮ ዲ ኢጣልያ፣ ዳንኤል ተኽለሃይማኖት ድማ ኣብ ቱር ካሊፎርኒያ ዘካይድዎ ዘለዉ ውድድራት ይቕጽል ኣሎ። ትማሊ ኣብ ዝተኻየደ ሻብዓይ መድረኽ ጂሮ ዲ ኢጣልያ፣ ኤርትራዊ ተቐዳዳማይ ዳይሜንሽን ዳታ መርሃዊ ቅዱስ ካብ ዕዉት ናይቲ መድረኽ ኣንድሬ ግራይፐል 9 ካልኢታት ጥራይ ድሒሩ መበል 54 ኮይኑ ውድድሩ ፈጺሙ። ኣብቲ 211 ኪሎ ሜተር ዝሸፈነ ውድድር፣ ተቐዳዳማይ ክለብ ሎቶ ሶዳል ኣንድሬ ግራይፐል ብ2 ሰዓት 1 ደቂቕን 8 ካልኢትን ነቲ ውድድር ተዓዊቱሉ። ኣብ ካልኣይቲ ጉጅለ ዝነበረን ድሕሪ 9 ካልኢት ኣብ መዛዘሚ ዝበጽሐን መርሃዊ ቅዱስ ኣብ ቅልስ ሮዛ ማልያ ካብ መራሒ ቶም ዱሙሊን ናይ ጋንታ ጂያንት ብ5 ደቂቕን 11 ካልኢትን ድሒሩ መበል 41 ደረጃ ሒዙ ኣሎ። መርሃዊ ከንጸባርቐሉ ልዑል ግምት ኣብ ዝተዋህቦ ውድድር መንእሰያት ካብ መራሒ ቦብ ጀንግለስ ናይ ኲክስቴፕ ብ4 ደቂቕን 36 ካልኢትን ድሒሩ ሻድሻይ ተርታ ሒዙ ኣሎ። ጂሮ ዲ ኢጣልያ ሎሚ ብናይ ሻምናይ መድረኽ ውድድር ክቕጽል እዩ። እዚ ከምዚ ኢሉ እንከሎ፣ ካልእ ኤርትራዊ ተቐዳዳማይ ክለብ ዳይሜንሽን ዳታ ዳንኤል ተኽለሃይማኖት ጽባሕ ኣብ ዝጅምር ውድድር ብሽክለታ ካሊፎርኒያ ምስ ክለቡ ክሳተፍ ምዃኑ ተሓቢሩ። ኣብዚ ኣብ ኣሜሪካ ዝካየድ ውድድር ውሩያት ናይ ቅጽበታዊ ውድድር ክኢላታት ከም ማርክ ካቫንዲሽ፣ ኣሌክስ ክሪስቶፍን ፒተር ሳጋንን ዝኣመሰሉ ተቐዳደምቲ ክሳተፉ እዮም። ዙር ካሊፎርኒያ ብUCI ናይ ክልተ ሓይሊ ፈረስ ደረጃ ዝወሃቦ ኮይኑ፣ ጽባሕ ብናይ 175 ኪሎ ሜተር ውድድር እዩ ክጅምር። ሚኒስትሪ ምክልኻል ንጋንታ ደቂ ኣንስትዮ ኩዕሶ እግሪ ደንደን ኣተባቢዑ። ትማሊ ዓርቢ 13 ግንቦት 2016 ኣብ ሰዓታት ድሕሪ ቀትሪ ኣብ ዝተኻየደ ስነ ስርዓት፣ ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስን ኣመሓዳሪ ዞባ ማእከል ሜጀር ጀነራል ረመዳን ዑስማን ኣወልያይ፣ ስታፋት ሚኒስትሪ ምክልኻልን ስፖርታውያንን ኣብ ዝተረኽቡሉ ኣጋጣሚ እዩ እቲ ናይ ምትብባዕ መደብ ተኻይዱ። ኣብቲ ናይ ምትብባዕ ኣጋጣሚ ጀነራል ፊሊጶስ ወልደዮሃንስ ኣብ ዘስምዖ ሓጺር ቃል፣ ቅድሚ 2 ዓመት ክንርከበክን እንከለና ኣብዚ ተዳኺሙ ዘሎ ውድድራት ኩዕሶ እግሪ ደቂ ኣንስትዮ እጃምና ከነበርክት ኩሉ ዝከኣለና ዘበለ ክንገብረልክን ምዃንና ኢና ገሊጽና ነይርና። ከምቲ ዕላማና ሞዴል ውድድራት ደቂ ኣንስትዮ ንክትኮና ስለ ዝኾነ ሕጂ እውን ኣብ ጎንኽን ኣለና ድሕሪ ምባል፣ ኣሰልጠንትን ኣካየድትን ማዕረ እንተ ደኣ ሰጒሞም ኣብ ዝሓጸረ ግዜ ኣብ ኣህጉራዊ ውድድራት ክንሳተፍ ዘይንኽእለሉ ምኽንያት የለን ኢሉ። ንነፍሲ ወከፍ ተጻወትትን ኣሰልጠንትን ኣካየድትን ድማ ከ2000 ናቕፋ መተባብዒ ከም ዝተዋህበ ገሊጹ። ሓላፊ ጨንፈር ስፖርት መኮነን ሓበሬታን ጎስጓስን ሚኒስትሪ ምክልኻል ሜጀር ተስፋዝጊ ሃብታይ ብግዲኡ፣ እዛ ጋንታ ካብ ወርሒ ጥሪ 2015 ጀሚሩ ኩሉ እቲ ንሓንቲ ጋንታ ዘድሊ ነገራት ብዝተማልአ መንገዲ ባጀት ተሰሊዑላ ክትጓዓዝ ጸኒሓን ኣላን ድሕሪ ምባል፣ ኣብዚ ግዜ እዚ ታክቲካውን ቴክኒካውን ዓቕማ ደሊባ ኣብ ጽቡቕ ቁመና ትርከብ። ከም መበገሲ ናይቲ ዕላማ ድማ ሞዴል ጋንታ ኩዕሶ እግሪ ደቂ ኣንስትዮ ኮይና ኣላ ኢሉ። ብ20 ሕዳር 2014 ብወግዒ ናብ ክለብ ደንደን ዝተረከበት ጋንታ ደቂ ኣንስትዮ ደንደን፣ ኣብ መንጎ 11 ጋንታት ንዝተኻየደ ውድድር ሻምፒዮን ኩዕሶ እግሪ ደቂ ኣንስትዮ ዞባ ማእከል ዓመተ ስፖርት 2015/16 ዓብላሊ ብዝኾነ ብቕዓት ብምሉእ ነጥቢ ሻምፒዮን ክትከውን ክኢላ እያ። እታ ጋንታ ኣብቲ ውድድራት 60 ሸቶታት ኣመዝጊባ፣ ሓንቲ ሸቶ ድማ ተመዝጊባታ እያ። ንውድድራ ብዓብላልነት ፈጺማ። ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ ማእከላይ ግንባር ሎሚ ቀዳምን ጽባሕ ሰንበትን ብዝካየድ ውድድራት ክዛዘም እዩ። ን70 መዓልታት ኣብ መንጎ 15 ጋንታታት ብሓሙሽተ ዓይነት ስፖርት ማለት ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ፣ ያታዊ ስፖርትን ጨመተ ተኹስን ኣብ ኣርባዕተ ከተማታት ዞባ ደቡብ መንደፈራ፣ ዓዲ ዃላን ጾሮናን ሰንዓፈን ክካየድ ዝጸንሐ ውድድራት ማእከላይ ግንባር ሎሚ ቀዳምን ጽባሕ ሰንበትን ብዝካየድ ናይ ፍጻመ ግጥማት ክዛዘም እዩ። ሎሚ ቀዳም 14 ግንቦት ኣብ ውድድራት ኩዕሶ መርበብ ደቂ ኣንስትዮ ኣልገን ምስ ኪሎማ፣ ብተመሳሳሊ ዓይነት ስፖርት ብደቂ ተባዕትዮ ድማ ኣልጌን ምስ ኪሎማ ግጥማት ዋንጫ መንዓተሪ ከካይዳ እየን። ጋንታ ደቂ ኣንስትዮ ኣልጌን ኣብዚ ውድድር ክሳብ ሕጂ ስዕረት ዝበሃል ከይቀመሰት ናብዚ ምብጽሓ ብፍሉይ ትጥቀስ። ተጻወቲ እዛ ጋንታ ኣስቴር ሽመንዲ ብእተርእዮ ዘላ ብሉጽ ምንቅስቓስ ኣድናቖት ተዓዘብቲ ኣትሪፋ ኣላ። ብተወሳኺ ጋንታ ኪሎማ ኣብ ከተማ መንደፈራ ኣብ ዝተኻየደ ውድድራት ብክልቲኡ ጾታ ከይተሳዕረት እያ ናብዚ ደረጃ እዚ በጺሓ ዘላ። ኣብ ቅንያት ብሩራዊ ኢዮቤልዩ ናጽነት ዝዛዘም ዘሎ ስፖርታዊ ንጥፈታት ማእከላይ ግንባር ጽባሕ ሰንበት ብዝግበር ወግዓዊ ናይ መዕጸዊ መደብ ግጥማት ኩዕሶ እግሪ ክካየድ እዩ። በዚ መሰረት ብደቂ ኣንስትዮ መረብ ምስ ኣዳል ኣብ ግጥም ፍጻመ ክቐርባ እየን። ብደቂ ተባዕትዮ ድማ ደምሒና ምስ ዑበል ኣኽሊል ዓወት ዝውድድራት መንኣሰር ናይ መዛዘሚ ግጥም ይጽበየን ኣሎ። ኣብ ውድድራት ደቂ ኣንስትዮ ልደታ የማነ ካብ ጋንታ ናቕፋ ሸሞንተ ሸቶታት ብምምዝጋብ ንውድድር ኮኸብ ኣመዝጋቢት ሸቶ ክትመርሕ እንከላ፣ ውድድራት ደቂ ተባዕትዮ ድማ ብ13 ሸቶታት ንውድድር ብሉጽ ኣመዝጋቢ ሸቶ ይወዳደሩ ኣለዉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።